ድራማ ትመስል ፍቕሪ ኣላ፣ ሓንቲ ኣላ፣ ድራማ ትመስል ፍቕሪ። ኣነ ብዘይ ንሳ ምንባር ኣይክእልን፣ ኣነ ብዘይ ንሱ ምንባር ኣይክእልን። እኽሊ እውን ምብላዕ ኣይከኣለንን። ብስሩ እውን ሓንቲ መዓልቲ ክሓድር ይመስለኒ። ዓለም ናብ ዝባነይ ዝግልበጠኒ፣ ዝፈርሰኒ፣ እዚ ገዛይሲ ዝነብር ዝውዕል ዝሓድር ኣይመስለንን እንዳበሉ ትሰምዖም እሞ፣ ዳሕራይ ዝኾነት ኩነት ሰይጣን ቀስ ኣቢሉ ኣብ ማእኸሎም ኣትዩ፣ ወይ ብገንዘብ፣ ወይ ድማ ብንዋይ፣ ወይ ድማ ብመንገዲ፣ ወይ ድማ ብፕሮግራም ንእሽቶ ነፍርስ ኣቢሉላ፣ ኣጉድል ኣቢሉላ እንተርእዩ፣ እዚ ገጹ ከይሪኦ፣ እዚኣ ገጻ ከይሪኣ። ዋ፣ ወዮ ኣይትፋቀሩ እንዲኹም፣ ወዮ ኣይትፋተዩ እንዲኹም። ፍቕሪ ከመይ ድዩ? ምፍታው ከመይ ድዩ? ኣሕውነት ከመይ ድዩ? ሓፍትነት ከመይ ድዩ? ሓድነት ከመይ ድዩ? ከምዚ ክትብሉ ከለኻ ትሪኦ። ሓደ ኣብ ከምኡ ከመይ ድያ ነይራ እታ ፍቕሪ መስለኩም? ግጉይ ትርድኢት እያ ነይራ። ክልተ ኣሕዋት ከምኡ ዝበለ ፍቕሪ ሒዞም ነይሮም። ሓደ ቦታ ክነግረኩም ብኸመይ ከም ዘፍረስዋ። ብጣዕሚ ሰብስ ከምኣቶም ክኸውን ዘይገብሮ ዘይፍንቅሎ እምኒ ኣይነበረን። በዘይቲ ሓደ እቲ ሓደ እኽሊ ኣይበልዕን። በዘይቲ ሓደ እቲ ሓደ እኽሊ ኣይበልዕን። በዘይቲ ሓደ እቲ ሓደ መንገዲ ይኸይድን። በዘይቲ ሓደ እቲ ሓደ መንገዲ ኣይኸይድን። ክዛረቡ እኳ እንተኾይኖምስ ቆላሕ ቆላሕ ተባሂሎም ይዛረቡ። ነቲ ሓደ ሓው ከይተቐይም፣ ነቲ ሓደ ሓው ከይተቐይም። ከምዚ ኢሎም እናነበሩ ነይሮምስ ቀስ ኢሉ ሰይጣን ኣብ መንገዶም ሓንቲ እምኒ ደብርዩሎም፣ ሓንቲ ኣቕሓ ደብርዩሎም። ተብለጭልጭ ኣቕሓ ኣብ መንገዶም ድብሪ ኣቢሉሎም። ብሰብ ሓዲሩ ድብሪ ኣቢልዋ። እናኸዱ እቶም ክልቲኦም ኣሕዋትስ ተብለጭልጭ ነገር እቲ ሓደ ርእዩ። ሃባ ኢልዎ። ዋእ፣ ንምንታይ? ኣነ እኮ እየ ኣልዒለያ ኢልዎ። ኣነ እኮ እየ ርእየያ። በዚኣ ተጋጭዮም። በዚኣ ተባኢሶም። ሓደ ዓብዪ ኣቦ ብድሕሪቶም መጺኦም፣ "ዘም ደቀይ፣ እንታይ ደኣ ኮንኩም?" ኢሎምዎም። "ኣቦና፣ እዚኣ ኣነ እየ ኣልዒለያ። ኣነ እየ እባ ርእየያ። እዞም ደቀይ፣ ፍቕርኹም ከመይ ድያ? ሓድነትኩም ከመይ ድያ? ከምዚ ኣብ መንገዲ ትተርፍ ድያ? ከምዚ ኣብ ጉዕዞ ትተርፍ ድያ? እዚ ዓዲ እኮ ከም መዓዝ ኢና ከምኣቶም ንኾን? ክልተ ንሃለውስ ሓደ ዝመስሉ፣ ሓንቲ ዝመስሉ እዩ እኮ ዝብለኩም። እዛ ኣቕሓ እዚኣስ ስኻ ልዕላስ፣ ስኻ ልዕላስ ሓደ ኣይኮንኩምን፣ ኣሕዋት ደይኮንኩምን? እስኪ ከብስሩ ንኽፈታ" ኢሎም ክፍት ከብልዋ ከለውስ መሰንተርያ። እዛ መሰንተርያ ፍቕሮም ክተበላሽየሎም ነይራ። እዛ መሰንተርያ ክተጨፋልቖም ነይራ። እዛ መሰንተርያ ከተቃትሎም ነይራ። እዛ መሰንተርያ ንብዙሕ ግዜ ሰብ ዝተምሃረሉ ፍቕሮም ክትብትነሉ ነይራ። ስለዚ ኣብ ናይ ሓንቲ ዓርክኺ መርዓ ዙርያ ገይርኺ ብዘይምውዓልክስ ምስ በዓል ቤትኪ ትበኣሲ። ኣብ ናይ ሓደ ዓርክኻ መርዓ ሱፍካ ከይተተኮሰ ውዒሉ ከይተኸደንካዮ ብምውዓልካ፣ ካልእ ክዳን ተኸዲንካ ብምውዓልካስ ምስ በዓልቲ ቤትካ ትበኣስ። ምስታ ፍቕረይ፣ ዓይነይ፣ ኢደይ፣ እግረይ፣ ኩለመናይ ዓለመይ ትብላ ሓፍትኻስ ምስኣስ ትፈላለ፣ ምስኣስ ትኮራረ። እዚኣ ከይሪኣ፣ እዚኣ ከይትርኢ። እሞ ከመይ ድኣ ደኣ ነይራ እዛ ፍቕርኹም? ኣነ እኮ ጓል እገለ እየ፣ ኣነ እኮ ወዲ እገለ እየ፣ ኣነ እኮ ሸውዓተ ከምዚ ዝበሉ፣ ሸውዓተ ቦታይ፣ ሸውዓተ ቦታተይ ከምዚ ዝበሉ ሃፋትም፣ ኣነ እኮ ከምዚ ሸውዓተ ቦታይ ከምዚ ዝበሉ ምሁራት ኣቦታት እየ። ስለዚ ኣነ እኮ እዚኣ ብስሩ ይትምጥነን፣ እዚ እኮ ይምጥነን እንዳበልካ ብትዕቢት፣ እንዳበልክ ብትዕቢት ኣይኮነን። ፍቕሪ ማለት ፍቕሪ፣ ኣነባብራ ማለት ሰይጣን ዘይኣትዮ ትሕትና ዘለዎ፣ ከምቲ ናይ ኣቦታትና። ኣቦታት እውን ንኣንስቶም እንዳኸበሩ፣ ኣንስቲ እውን ንሰብኡተን እናኸበራ፣ ውሉድ እውን ነቦታቶም እናኸበሩ፣ ብትሕትና እግሮም እንዳሓጸቡ፣ ክዳኖም እንዳሓጸቡ፣ ማይ እናምጽኡ፣ ከምዚ ኣነባብራ። ናይ ኣቦኻ መንገዲ፣ ጽቡቕ መንገዲ ርኢኻ ትሕት ኢልካ ኣብ ልዕል ዝበለ ኢኻ ትሓድር። ስለዚ እንታይ ክብል ደልየ? ሰይጣን ብዘይኣትዮ መንገዲ የለን። ኣብ ቅርሺ ተደሪቡ ይመጽእ እዩ። ኣብቲ ዝውሃበካ ቅርሺ፣ ኣብቲ ሰሪሕካ ዘብዛሕካዮ ቅርሽስ ኣብኡ ተደሪቡ ይመጽእ እዩ። ከመይ? ንኸይትህብ እዚኣ ትጎድለካ እያ። ንኸይትህብ እዚ ድኻ ትህቦ፣ እዚ ድኻ ትህቦ። ሓደ ሓደ ግዜ ነቲ ትሕት ዝበለ ሰብ ምንም ንዘይብሉን ንኸማኻ ዝበለ ሰብን ክኾን ከሎ ከመይ ትህቦ? ከመይ ትሪኦ? ትሕት ዝበለ ጭልቅምቅም ዝበለ ክዳኑ ውርድድ ዝበለ ሰብ ከመይ? ብትዕቢት ዲኻ ትሪኦ? ብትሕትና? እንዶም እግዚኣብሄር እንታይ እዩ ኮይኑ? ጠምይዎ ክመጽእ ከሎ ጠምየ ኣብሊዕኻኒ ዝብለካ፣ ነቲ ጠምዩ ዘሎ ትህቦ እሞ እግዚኣብሄር ልዕል የብለካ። ኣብ ርእሲ ጸጋኻ ጸጋ ይውስኸካ እሞ ሰይጣን ብስልታዊ መንገዲ ስለ ዝኾነ ላብ ትዕቢት ዘብጽሓና፣ ተረጋጊዕና ኣብ ዝድለ ደረጃ ንኽንበጽሕ እግዚኣብሔር ምእንታን ክሕግዘና ብትዕቢት ከይንወድቕ ክንረጋጋዕ ኣለና። ናብቲ ጽቡቕ ደረጃ ንኽንበጽሕ ትኽክለኛ ዝኾነ መንገዲ ክንሕዝ ኣለና። ድሕሪ ብዙሕ ጉዕዞን ህይወትን እግዚኣብሔር ኣብ ብዙሕ ደረጃ የብጽሐካ የብጽሐኪ እሞ፣ እቲ ደረጃ ንሱ ብትዕቢት ከይንኣልዮ፣ ብትዕቢት ከይንበጽሖ ብጽቡቕ የድልየና። ብዙሕ ግዜ ጸይሙኻ ኢኻ፣ ብዙሕ ግዜ ጸሊኻ ኢኻ፣ ብዙሕ ግዜ ንገዳማት ረዲእኻ ኢኻ፣ ብዙሕ ግዜ ንቤተ ክርስቲያን ረዲእኻ ኢኻ፣ ረዲእኺ ኢኺ። እቲ ምርዳእኺ ብትሕትና ገና ምንም ዘይገበርኩ እየ፣ ገና ብዙሕ ክሰርሕ እየ በሊ፣ ገና ብዙሕ ክሰርሕ እየ በል። ብዙሕ ሃብቲ ዘለካ፣ ብዙሕ ሃብቲ ጸጋ ዘለካ እውን እግዚኣብሔር ኣምላኽ ሂቡኒ፣ ጸጋ ዓዲሉኒ፣ ኣብዚ ክበጽሕ ገይሩኒ ኢልካ ትሕት በል። ሰይጣን ከየድክመካ ምእንቲ። ካብ ሓሳባትካን ካብ ስራሕኻን ካብ ናይ እግዚኣብሔር መንግስቲ እውን ከይፈለየካ ብኸምዚ ይኩን። መንእሰይ፣ በርትዕ እሞ ናብ ዝድለ ደረጃ ምእንታን ክትበጽሕ፣ ናይ እግዚኣብሔር ጸጋ ምእንታን ክትረክብ፣ ብትሕትና ዝተዋሃበካ፣ ዝተዋሃበና ነገር ብትሕትና ክንቕበሎን ብትሕትና ክንግልገሎን እዩ ዝግባእ እሞ፣ ኣምላኽና እግዚኣብሔር ካብ ትዕቢት፣ ካብቶም ትዕቢተኛታት ሰባት ናብ ትሕትና ሒዝና ንኽንከይድ፣ ካብ ትዕቢት ንኽንድሕን ኣምላኽና እግዚኣብሔር ይርድኣና። ድራማ ትመስል ፍቕሪ ኣላ። ሓንቲ ኣላ። ድራማ ትመስል ፍቕሪ። ኣነ ብዘይ ንሳ ምንባር ኣይክእልን። ኣነ ብዘይ ንሱ ምንባር ኣይክእልን። እኽሊ እውን ምብላዕ ኣይከኣለንን። ብስሩ እውን ሓንቲ መዓልቲ ክሓድር ይመስለኒ። ዓለም ናብ ዝባነይ ዝግልበጠኒ፣ ዝፈርሰኒ፣ እዚ ገዛይሲ ዝነብር ዝውዕል ዝሓድር ኣይመስለንን እንዳበሉ ትሰምዖም እሞ፣ ዳሕራይ ዝኾነት ኩነት ሰይጣን ቀስ ኣቢሉ ኣብ ማእኸሎም ኣትዩ፣ ወይ ብገንዘብ፣ ወይ ድማ ብንዋይ፣ ወይ ድማ ብመንገዲ፣ ወይ ድማ ብፕሮግራም ንእሽቶ ነፍርስ ኣቢሉላ፣ ኣጉድል ኣቢሉላ እንተርእዩ፣ እዚ ገጹ ከይሪኦ፣ እዚኣ ገጻ ከይሪኣ፣ ዋ፣ ወዮ ኣይትፋቀሩን ዲኹም፣ ወዮ ኣይትፋተዩን ዲኹም። ፍቕሪ ከመይ ድዩ? ምፍታው ከመይ ድዩ? ኣሕውነት ከመይ ድዩ? ሓፍትነት ከመይ ድዩ? ሓድነት ከመይ ድዩ? ከምዚ ክትብሉ ከለኻ ትሪኦ። ሓደ ኣብ ከምኡ ከመይ ድያ ነይራ እታ ፍቕሪ መስለኩም? ግጉይ ትርድኢት እያ ነይራ። ክልተ ኣሕዋት ከምኡ ዝበለ ፍቕሪ ሒዞም ነይሮም። ሓደ ቦታ ክነግረኩም ብኸመይ ከም ዘፍረስዋ። ብጣዕሚ ሰብስ ከምኣቶም ክኸውን ዘይገብሮ ዘይፍንቅሎ እምኒ ኣይነበረን። በዘይቲ ሓደ እቲ ሓደ እኽሊ ኣይበልዕን። በዘይቲ ሓደ እቲ ሓደ እኽሊ ኣይበልዕን። በዘይቲ ሓደ እቲ ሓደ መንገዲ ይኸይድን። በዘይቲ ሓደ እቲ ሓደ መንገዲ ኣይኸይድን። ክዛረቡ እኳ እንተኾይኖምስ ቆላሕ ቆላሕ ተባሂሎም ይዛረቡ። ነቲ ሓደ ሓዉ ከይተቐይም፣ ነቲ ሓደ ሓዉ ከይተቐይም። ከምዚ ኢሎም እናነበሩ ነይሮምስ ቀስ ኢሉ ሰይጣን ኣብ መንገዶም ሓንቲ እምኒ ደብርዩሎም። ሓንቲ ኣቕሓ ደብርዩሎም። ተብለጭልጭ ኣቕሓ ኣብ መንገዶም ድብርይ ኣቢሉሎም። ብሰብ ሓዲሩ ድብርይ ኣቢልዋ። እናኸዱ እቶም ክልቲኦም ኣሕዋትስ ተብለጭልጭ ነገር እቲ ሓደ ርእዩ። ሃባ ኢልዎ። ዋእ፣ ንምንታይ? ኣነ እኮ እየ ኣልዒለያ ኢልዎ። ኣነ እኮ እየ ርእየያ። በዚኣ ተጋጭዮም። በዚኣ ተባኢሶም። ሓደ ዓብዪ ኣቦ ብድሕሪቶም መጺኦም፣ "ዘም ደቀይ፣ እንታይ ደኣ ኮንኩም?" ኢሎምዎም። "ኣቦና፣ እዚኣ ኣነ እየ ኣልዒለያ። ኣነ እየ እባ ርእየያ። እዞም ደቀይ፣ ፍቕርኹም ከመይ ድያ? ሓድነትኩም ከመይ ድያ? ከምዚ ኣብ መንገዲ ትተርፍ ድያ? ከምዚ ኣብ ጉዕዞ ትተርፍ ድያ? እዚ ዓዲ እኮ ከም መዓዝ ኢና ከምኣቶም ንኾን? ክልተ ንሃለውስ ሓደ ዝመስሉ፣ ሓንቲ ዝመስሉ እዩ እኮ ዝብለኩም። እዛ ኣቕሓ እዚኣስ ስኻ ልዕላስ፣ ስኻ ልዕላስ ሓደ ኣይኮንኩምን፣ ኣሕዋት ደይኮንኩምን? እስኪ ከብስሩ ንኽፈታ" ኢሎም ክፍት ከብልዋ ከለውስ መሰንተርያ። እዛ መሰንተርያ ፍቕሮም ክተበላሽየሎም ነይራ። እዛ መሰንተርያ ክተጨፋልቖም ነይራ። እዛ መሰንተርያ ከተቃትሎም ነይራ። እዛ መሰንተርያ ንብዙሕ ግዜ ሰብ ዝተምሃረሉ ፍቕሮም ክትብትነሉ ነይራ። ስለዚ ኣብ ናይ ሓንቲ ዓርክኺ መርዓ ዙርያ ገይርኺ ብዘይ መውዓልክስ ምስ በዓል ቤትኪ ትበኣሲ። ኣብ ናይ ሓደ ዓርክኻ መርዓ ሱፍካ ከይተተኮሰ ውዒሉ ከይተኸደንካዮ ብምውዓልካ፣ ካልእ ክዳን ተኸዲንካ ብምውዓልካስ ምስ በዓልቲ ቤትካ ትበኣስ። ምስታ ፍቕረይ፣ ዓይነይ፣ ኢደይ፣ እግረይ፣ ኩለመናይ ዓለመይ ትብላ ሓፍትኻስ ምስኣስ ትፈላለ፣ ምስኣስ ትኮራረ። እዚኣ ከይሪኣ፣ እዚኣ ከይትሪኦ። እሞ ከመይ ድኣ ደኣ ነይራ እዛ ፍቕርኹም? ኣነ እኮ ጓል እገለ እየ፣ ኣነ እኮ ወዲ እገለ እየ፣ ኣነ እኮ ሸውዓተ ከምዚ ዝበሉ፣ ሸውዓተ ቦታይ፣ ሸውዓተ ቦታተይ ከምዚ ዝበሉ ሃፋትም፣ ኣነ እኮ ከምዚ ሸውዓተ ቦታይ ከምዚ ዝበሉ ምሁራት ኣቦታት እየ። ስለዚ ኣነ እኮ እዚኣ ብስሩ ይትምጥነን፣ እዚ እኮ ይምጥነን እንዳበልካ ብትዕቢት፣ እንዳበልክ ብትዕቢት ኣይኮነን። ፍቕሪ ማለት ፍቕሪ፣ ኣነባብራ ማለት ሰይጣን ዘይኣትዮ ትሕትና ዘለዎ፣ ከምቲ ናይ ኣቦታትና። ኣቦታት እውን ንኣንስቶም እንዳኸበሩ፣ ኣንስቲ እውን ንሰብኡተን እናኸበራ፣ ውሉድ እውን ነቦታቶም እናኸበሩ፣ ብትሕትና እግሮም እንዳሓጸቡ፣ ክዳኖም እንዳሓጸቡ፣ ማይ እናምጽኡ፣ ከምዚ ኣነባብራ። ናይ ኣቦኻ መንገዲ፣ ጽቡቕ መንገዲ ርኢኻ ትሕት ኢልካ ኣብ ልዕል ዝበለ ኢኻ ትሓድር። ስለዚ እንታይ ክብል ደልየ? ሰይጣን ብዘይኣትዮ መንገዲ የለን። ኣብ ቅርሺ ተደሪቡ ይመጽእ እዩ። ኣብቲ ዝውሃበካ ቅርሺ፣ ኣብቲ ሰሪሕካ ዘብዛሕካዮ ቅርሽስ ኣብኡ ተደሪቡ ይመጽእ እዩ። ከመይ? ንኸይትህብ እዚኣ ትጎድለካ እያ። ንኸይትህብ እዚ ድኻ ትህቦ? እዚ ድኻ ትህቦ? ሓደ ሓደ ግዜ ነቲ ትሕት ዝበለ ሰብ ምንም ንዘይብሉን ንኸማኻ ዝበለ ሰብን ክኾን ከሎ ከመይ ትህቦ? ከመይ ትሪኦ? ትሕት ዝበለ ጭልቅምቅም ዝበለ ክዳኑ ውርድድ ዝበለ ሰብ ከመይ? ብትዕቢት ዲኻ ትሪኦ? ብትሕትና? እንዶም እግዚኣብሄር እንታይ እዩ ኮይኑ? ጠምይዎ ክመጽእ ከሎ ጠምየ ኣብሊዕኻኒ ዝብለካ፣ ነቲ ጠምዩ ዘሎ ትህቦ እሞ እግዚኣብሄር ልዕል የብለካ። ኣብ ርእሲ ጸጋኻ ጸጋ ይውስኸካ እሞ ሰይጣን ብስልታዊ መንገዲ ስለ ዝኾነ ላብ ትዕቢት ዘብጽሓና፣ ተረጋጊዕና ኣብ ዝድለ ደረጃ ንኽንበጽሕ እግዚኣብሄር ምእንታን ክሕግዘና ብትዕቢት ከይንወድቕ ክንረጋጋዕ ኣለና። ናብቲ ጽቡቕ ደረጃ ንኽንበጽሕ ትኽክለኛ ዝኾነ መንገዲ ክንሕዝ ኣለና። ድሕሪ ብዙሕ ጉዕዞን ህይወትን እግዚኣብሄር ኣብ ብዙሕ ደረጃ የብጽሐካ የብጽሐኪ እሞ፣ እቲ ደረጃ ንሱ ብትዕቢት ከይንኣልዮ፣ ብትዕቢት ከይንበጽሖ ብጽቡቕ የድልየና። ብዙሕ ግዜ ጸይሙኻ ኢኻ፣ ብዙሕ ግዜ ጸሊኻ ኢኻ፣ ብዙሕ ግዜ ንገዳማት ረዲእኻ ኢኻ፣ ብዙሕ ግዜ ንቤተ ክርስቲያን ረዲእኻ ኢኻ፣ ረዲእኺ ኢኺ። እቲ ምርዳእኺ ብትሕትና ገና ምንም ዘይገበርኩ እየ፣ ገና ብዙሕ ክሰርሕ እየ በሊ፣ ገና ብዙሕ ክሰርሕ እየ በል። ብዙሕ ሃብቲ ዘለካ፣ ብዙሕ ሃብቲ ጸጋ ዘለካ እውን እግዚኣብሔር ኣምላኽ ሂቡኒ፣ ጸጋ ዓዲሉኒ፣ ኣብዚ ክበጽሕ ገይሩኒ ኢልካ ትሕት በል። ሰይጣን ከየድክመካ ምእንቲ። ካብ ሓሳባትካን ካብ ስራሕኻን ካብ ናይ እግዚኣብሔር መንግስቲ እውን ከይፈለየካ ብኸምዚ ይኩን። መንእሰይ፣ በርትዕ እሞ ናብ ዝድለ ደረጃ ምእንታን ክትበጽሕ፣ ናይ እግዚኣብሔር ጸጋ ምእንታን ክትረክብ፣ ብትሕትና ዝተዋሃበካ፣ ዝተዋሃበና ነገር ብትሕትና ክንቕበሎን ብትሕትና ክንግልገሎን እዩ ዝግባእ እሞ፣ ኣምላኽና እግዚኣብሔር ካብ ትዕቢት፣ ካብቶም ትዕቢተኛታት ሰባት ናብ ትሕትና ሒዝና ንኽንከይድ፣ ካብ ትዕቢት ንኽንድሕን ኣምላኽና እግዚኣብሔር ይርድኣና።